ዋዕ። ስልኩም እዚኣ ወለድዋ ገለ መለ። ተጋግዩ ኣወል ዝገበሮ ኣብ ጌጋ ሸኺልኩም ቀንዱ። ኣብ ጌጋ፣ ጌጋ፣ ዓብዪ ጌጋ። ትማሊ ካብ ካንሰር ነፃ ተባሂለ። Yo, what's up? ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጺአ እኒአኹ። ናሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ምስ ዝናነና ደስ ዝባሉ ቪድዮታት እኒው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኹም ፋሚሊ ምዃን ኣይትረስዑ። እዚ ቪድዮ ተስመጭኩም ላይክ ላገርኹም ጀምሩ ኣሕዋት። እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ሓንቲ ናይ ዳዊት እዮብ ደስ በሃሊት ኮሜዲ ዝኾነት ቪድዮና እስኪ ርኢና ንመለስ እታ ቪድዮ። ሰላም ሰላም ኩላትኩም ነዚ መደብ እዚ ትከታተሉ ዘለኹም፣ ዜና ዘቕርበልኩም በርሄ በቶኖም ምስ መሳርሕተይ ቴክኒሻን ለቶ ንጉስ ማንጉስ ምስ መሓረና መንካዕ ካሜራ ማነየ። ኣርእስታት ዜና ክወስደኩም። እሺ። ሕፅር ሕፅር ዝበለ ድሓር ክንብትኖ ኢና፣ ክንዝርዝሮ ኢና። ምሳይ ክትፀንሑ ብኽብሪ እናዓደምኩ፣ እንተፀናሕኩም ፅቡቕ፣ እንተዘይፀናሕኩም ከዓ ጉዳይ ኣይኮነን። ናብ ኣርእስታት። ጉዳይ ኣይኮነ፣ ሓሪፍቲ እያ። ዜና ማዚቋ። ወይ ጉድ፣ ዳዊት ያኸ እስኪ ልቐፅል። ወለላይ፣ ግንቦተ ማርያም ንምሳሕ ኢሉ እንዲ ፀዊዕና እኒኦ ፋዘር። ክንምርዖ ተለና 1 ሚልዮን እንዲ ገዚሙና። እወ ባቢ፣ እወ። እወ፣ 200,000 ሂቡና እዩ። 800,000 ቀሪ። ሎማዓንቲ ሃቦ ልስራሕ ኢሉ እዩ ወለላይ። እሺ፣ ከይትርስዕ እያ ወለላይ። ዋ፣ 800,000 ኣነስ ሃቦ ክብለና ባና ኸሪ። እወ፣ ንኽልቴና እኮ እዩ። 200,000 እኮ ሂብካ እኮ እዩ። እወ፣ ይሁኒ። እሞ ከታ ውሒድካ? ወለላይ፣ እንታይ መሲልኪ? ኣነ እኮ 800,000 እቲ ገንዘብ ገለ ደልየ ከይመስለኪ። ኣይ፣ ደልየ ኮንኪ። እሺ። ኣነማ ቃል እዩ። ቃል ስለ ለኣትየ፣ እንድሕር ለይሃበኒ እዘን 800,000 ኣብ ገሃነም እሳት እዩ ዝቕጻዕ። ኸዚ ኣነ ልክ ይቕጻዕ ሃሙይ ክደሊ እየ። እተን ገንዘብ ሃቦ፣ እተን ቃል ለኣተኻዮ ወለላይ ሎማዓንቲ። እሺ? ማለት እሱ እንድሕር ዘይብካስ ኣይ ገሃነም ይኣቱ ኣሎ ማለት እዩ ባቢ? እወ፣ ይቕጻዕ። እሞ ንስኻ ዶ በቃ ይቕረ እንደ በሎ ማለት ይቕረ 800,000 እኮ። ኣይ። እዚኣ ለባም እያ ኣሕዋት። እንድሕር ለይበኒ ኮይኑ ዘን 800,000 ክፈትሐኪ እየ። ነጊረኪ እኒኦ። ክፈትሐኪ እየ? What? ክፈትሐኪ። ውይ፣ ብማርያም ፍትሓኒ። በይዛ፣ ሂድ። ካብ ወድኻ ስእንዲ። ካልኣይ መዓልቲ ትመጽእ። ስምዒ፣ ስምዒ። ናብዛ ገዛ ከይትመጽእ፣ ከይትኣትየ። ናብ ገዛ ከይትመጽእ እየ ነግረኪ ኣለኹ። ዋ፣ ናይ መን ገዛ? እዚ ናይና ገዛ ድዩ ገዛ ትብለኻ? በቃ፣ እሺ፣ ለካ ገዛኹም እዩ። ችግር የብሉ፣ ባዕለይ ሃኒ ኩለ ስነ ስርዓት ገይርካ ዝኸድ። መከራ፣ ጓል ሃብታም ትምርዖ ዘለኻ፣ በቃ ከምዚ ዓይነት መከራ ኢኻ ተግኒ። ኧረ፣ እዚኣስ። ወይ ሓወይ ምስኪናይ። እስኪ እዚ ኸዓ እስኪ እዚ ሰብ እዚ ናብ ሕጊ ይቕረብ። እንታይ ዝገበረት ዓለም እያ? ካሊእ መግለጺ ፍቕሪ ድዩ ስኢኑ? ውይ፣ ግለጸለይ ባዛሮም ኣይፈልጥን እየ። ብዘይ ብኣኺ በቃ ዓለም ትገምጠል። በቃ ምንባር ናይ ናተይ እስኺ ኢኺ በቃ። ኣላክመና ይታ ሰብኣይ። ዘርኦም፣ ዘርኦም ክኸሰሰልና እኒኦ። እንታይ ዓይነት ፍቕሪ መግለጺ እዩ እዚ? እስኪ ልቐጽል። ጋይስ፣ ሎሚ ሞይተ እንድየ ሞይተ ሰሓቕ። ሕቡሽ ዘረባን ጥዕናን ጥራይ ኮይንኩም በቃ። እስከ እዛ ሓፍትና ትብሎ ዘላ ንርኣዮ እሞ ኮመንት ከንብበልኩም እየ። ምኽሪ ሃቡኒ። ኣፍቃሪየይ ትምባኾ ይሰፍፍ እዩ። እቲ ምስፋፍ ለሚደ እየ። እቲ ጸገም ኮይኑ ዘሎ እቲ ጡፍ ምባል እዩ። ለይቲ ብፍላይ ንኹሉ እዩ ዝነጽገሉ። እሞ ላምስያ ናይ ከንፈር ግዝእሉ ወይ ከኣ ሊፍ ግበርሉ ከም ጀበና ዝሓፍተይ። ቡሽ። በረከት እዩ። ትም ኢልኪ ተነጸጊ። ማይ ድጋም ተረኺብለሽ። እሞ ገዛኹም ደኣ ኩሉ ግዜ ክረምቲ እዩ በለኒ። ብጣዕሚ። ክረምቲ ትጽለይ ዝሓፍተይ። ለምለም ዶ ጽላይ። እቲ ትምባኾ ካብ ለመድክዮ ደኣ እቲ ጡፍ እውን ልመድዮ ጆን። ኣነስ ኣብ ኪስ እዩ መሲሉኒ እቲ ጸገም እምበር፣ ኣብ ቱፍ ተኾይኑ ደኣ ሸሓነ ቀርብለ። ሕቡሽ፣ ሕቡሽ፣ ሕደጎ እዛኹም እዛ ቆልዓ ዲስከሬጅ ንገራ። ንቐጽል እስኪ ናብ ቪድዮና። ያ፣ ኸልዮ እንታይ እዩ ገይርኩም ይብለና ኣሎ እስኪ። ዕንዱ፣ ንመጽእ ኣለና። ናበይ ትመጽእ ወደደይ መዓር? እንታይ ኣለካ ትመጽእ ናባይ? ኣታ ሓደ ጎንደ እንታይ እፍ ያ ኬፍ መዓናጡ ወደደይ መዓረይ፣ ኬፍ መዓናጡ ወደደይ መዓረይ። የበለ ዝኻራ ገለ መለ ተጠላዕላ ሕብረተይ፣ የበለ እስከ፣ ድፋራ። ኣጆኻ ያማን ያ፣ ኣብሽር። ማርያም፣ ሕዚ የሕዝኖ ኣሎ፣ ሕዚ በቃ ብጣዕሚ ኢሉ ፈርሑ ኣሎ፣ ዝቆልዓ ረእይዎም ካብ መጠን ብላዕሊ ኢሉ ፈርሑ ኣሎ። እዛ ቦታ ሕማቕ፣ ካብዛ ቦታ ሕማቕ ንእለ ሓንሳብ ጋይ። ዘረን። ሓንሳብ ዘብሄረ። ናዝ መገዲ ኾነ፣ እዚኣ ኾነ፣ እዚኣ ማኪና ትሓልፍ፣ እዚኣ ማኪና ገለ መለ፣ ዋላ ድራይቨር ገለ መለ፣ ብሩ በል መጡ። ጸገም እያ፣ ሙዚቃ እማ። እዚ ድራይቨር ገለ መለ ገብሮ፣ ታዲ ኾና ጠጠው ኢሉ ሾን ሙጣ። ጥዑም ቃላት ክኽሰምዕ፣ ጥዑም ቃላት ክኽሰምዕ። ኣብኡ ጽናሕ ኣለኒ እያ። ኣበይ ከግኒ ኣብኡ ጽናሕ ኢልዎ ብኮመንት በቃ። እንታይ እዚ ክጸንሓካ ሕብረተይ? ንመን ክጥዕሞ ኢለ እዚ ክጸንሓካ? ንዓኻ ክጥዕመካ? ንመን ክጥዕሞ እዚ ክጸንሕ? ብድሕሬኻ። ደረ ሓደ የለን ክብረት። ደረ ገለ መለ፣ don't worry brother። ብድሕረይ ገለ መለ ወላ ሓደ ነገር የለን። መደውል። ብድሕሬኻ። እንታይ ኣሎ ብድሕረይ ክብረተይ? ዋላ ሓደ ነገር የለን። ኣብ ድሕረ ገዛ ኣሎ፣ ራእዮ። ገዛውቲ ኣለዉ። ኩሉ እኳ በጺሕናዮ። እንታይ ኮንካ ኢኻ? ባዕ፣ ድሕረኻ ገለ መለ። ኣስሓብ እስኪ ማን። ኣብ ኣፍ ደገ ገዛኻ። ፈሪሑ ለለ ተላዒሉ በቃ ካብዛ ዝነበራ። ኣንተ መኪና ገለ ገለ ዓልና ገለ። መፍርሒ፣ ብቻ እስኪ ሕደጎ እዚ ቆልዓ እዩ ተሳቒዩ እኮ በቃ። ዕንዱ 2025፣ ዕንዱ 1985 ዝነበሮ ማለት እዩ። 1985 ከምዛ ጓል እዚኣ እዩ ነይሩ። እዚ ንሪኦ ኣለና። በው። እሺ፣ ንቐጽል እስኪ። What? ምስኪናይ ኣሕወያ። ሕልሚ ሕማቕ። ተለይላ ሕሸካ ነይሩ። ሆቴል ሓዲረ ገንዘበይ ከፊለ ክወጽእ እንከለኹ፣ ምስ ወጻእኩ እተን ሰራሕተኛታት መጺአን ከም ብሓዱሽ ከጽርዮ ነቲ ገዛ ከም ምዃነን እፈልጥ እየ። ኣነ ክወጽእ እንከለኹ ግን ብዝተኻእለኒ መጠን ኣጽርየን ኣጻፊፈን እየ ዝወጽእ ኢሉ ንዓርኩ ምስ ኣዕለሎ፣ ዓርኩ ኣፓርትመንት ዘካርይ ነይሩ። ንሱ ድማ እንታይ ይብሎ? ኖ፣ ኣነ ዘካርዮ ኣፓርትመንት ኣጋይሽ ኣብኡ ቀንዮም ክኸዱ እንከለዉ እንተትርእዮሲ ካብ እንዳ ጓሓፍ ዘፍልይ ነገር ኣይምስበልካዮን ኣብ ዝበለኒ ግዜ ኣዝየ ዝግረም እዩ ጅምር ማለት እዩ። ሓደ ሓደ ግዜ ማስቲካ እንኳን በሊዐ ወይ ድማ ቸኮሌት በሊዐ ኣብ ጽርግያ ከማን ኣይጉሕፋን እየ። ኣብ እንዳ ጓሓፍ ተዘይረኺበ ኣብ ጥቃይ ኣብ ጅባይ ቀርቂረ ከይደ እንዳ ጓሓፍ ምስ ረኸብኩ እየ ድጉሕፋ ይብል ማለት እዩ። እዞም ንኣሽቱ ዝመስሉ ነገራት ድማ ኮንፊደንስ ንኸጠሪ፣ ኣብ ህይወቱ ሓላፍነታዊ ሰብ ንክኸውን ብዙሕ ነገራት ኣኽኢሎም እዮም ማለት እዩ። ሶ ሓደ ካብቶም ንኣሽቱ ነገራት ኣብ ህይወትና ሓላፍነታዊ ክንከውን ዝገብሩና ኣብ ፓብሊክ፣ እንዳ ትሬን ስቴሽን ክኸውን ይኽእል፣ ኣብ እንዳ ሬስቶራንት ዝኣተናዮ ክኸውን ይኽእል፣ ተጠቂምና ሸይንና ምናልባት ክንጥቀም እንከለና ተርሲሕናዮ ኣጽሪናዮ ንወጽእ ዶ? I know ተጠቂምና ክንወጽእ ንኽእል ኢና፣ ብድሕርና መጺኦም ሰራሕተኛታት ከጽርዮ ይኽእሉ እዮም። ግን ከምታ ኣብታ ገዛና ዝኾነ ይኹን ነገር ምስ ኣባላሸና ነጽርያ፣ ኤግዛክትሊ ከምኣ ንገብር ዶ? ዝተጠቀምካሉ ናይ ማስቲካ ቅራፍ ወይ ዝተጠቀምካሉ ናይ ቸኮሌት ቅራፍ ድዩ፣ ዋትኤቨር፣ ዝኾነ ይኹን ነገር ኣብ ጥቓ እንዳ ጓሓፍ እንተዘይሃልዩ፣ ሒዝካዮ እንዳ ጓሓፍ ክሳብ ትኸይድ ኣብ ጅባኻ ትገብር ዶ? እዞም ንኣሽቱ ነገራት፣ ንኣሽቱ መሲሎምና ዘይንገብሮም ነገራት ግን ኣብ መወዳእታ ዝኾነ ይኹን ነገር ኣብ ህይወትና ኣጋጢሙ ሓላፍነት ክንወስድ፣ ነገራት ሕውስውስ ክብሉ እንከለዉ ክነፀራርዮም ክንፍተን ባዕልና ከምኡ ክንገብር እቲ የኽእሉና እዮም ማለት እዩ። So this is the beautiful ነገር ካብ ጂም ሮን ዝረኸብኳ። ካልእ ብዛዕባ ጂም ሮን ዝተምሃርኩ ከዚኣ ገር ፓርቲ ለቡ እንደ ድሕር እዚኣ ከወርደልኩም እየ ማለት እዩ። Follow me, okay? እስኪ ኣሕዋት ናይዛ ሓፍትና ቪድዮ ከምቲ ዝሪአኹሞ ዝመስል እስኪ ሓሳብኩም ኮመንት ላገለፅኩም ንቐፅል እስኪ ላብ ቪድዮና። ገደደ ገደደ ኣብ ናቱ ገደደ ዋ ዋ ዋ ዋ ሲሲ ጅን ጅን ፍቕረ ፍቕረ ተለማኒ ብዘስኸ ኣነ ኾነ ብድሕሪት ለስኪ ቀታሊተ ፈዋሲተ ንስኸ ሕሰበለይ ልብ እሺ ብቻ ኣዋልድና ከምቲ ትሪእወን ዘለኹም እየን መስላ። እስኪ ንቐፅል። እዚኣ ፍየሩ ካብ ወዲ ሓምቢረ ህያብ ድመፀትኒ ካብዛ ሕማይ ትበሃል ካብ ሕማይ ድመፀትኒያ ብምኽንያት መዓልቲ ኣዴታት ናብ ብልቢ ዝፈትወክን ዘኽብረክን ዘፍቅረክን ገና ፍቕርኺ ዘይሃሰሰለይ ሕማይ ነበር ክብል እኳ ኣይደፍርኒ። እንተተመለስክኒ ፅቡቕ፣ ተደይተመለስክኒ ከዓ ቁዝም ክብል ክነብረ። ዘርኦም ወዲ ሓምቢር ካብ ዓዲ እንግሊዝ። Thank you ዘርኦመይ፣ በፂሕና ኣሎ። ሓናጠጥካዮ ኩሉ፣ ሓናጠጥካዮ ኩሉ በፂሕና ኣሎ። Thank you for gift። በቃ ክንምለስ ኣይንኽእልና ሕጂ። ሚስተር ኤክስ ቀዲሙካ እዩ። Thank you ሚኪ፣ የኔ ቆንጆ። ኣትስኣሉኒ በዚኣ እስከ ስኣሉ እንተ በዚ ቀጥሉ። ሓሪ ትገብሪ እስከ በዚኣ ስኣሉኒ። ይብክዶ ሓሪ ንዓኸ? ይብክዶ? ኣይህብኒ። ይብኩ ኸውን እዩ። ሓሪ ጠልዓኽ ደያ ብጣዕማክ። ስለዚ ወዲ ሓምቢር ብምኽንያት መዓልቲ ኣዴታት መተዓረቂና ዝኸውን ፍየሪ ሰዲድለይ ኣሎ። እንታይ ዓይነት ፍየሪ? ሕውስውስ ዝበለ ፍየሪ፣ ፍቕሪ ከይገልጽ ወላ ሓንቲ ቀይሕ ብሉ፣ ቀይሕ ብሉ፣ ገለ ብሉ፣ ቀጠልያ ውቲ፣ ምስ ሊላ ውቲ፣ ሮዛ ውቲ ዝመልአ። ሮዛ እንታይ መግለጺ ክኸውን ይኽእል? ወዲ ሓምቢር ድሕር ሃሊኻ ናይዚ ዕምበባ ናይዚ ፍየሪ ሰዲድካዮ ዘለኻ፣ what is the meaning of this? ናይ ተመለስኒ ድዩ፣ ናይ ተመለስኒ ድዩ? ገለ እንታይ ፈለጥና ዘለና። ስለዚ by the way, thank you ወዲ ሓምቢረይ፣ I love you so much። ኣብ ቦታይ ዘለካ ትፈልጥ ኢኻ ወዲ ሓምቢረይ፣ ልዕሊ ዝኾነ ልዕሊ ዝበለጸ ከኣድማስ ወድያ ማዶ በስካ በስተጀርባ ወዲ ሓምቢር ናተይ ናይ ዘለኣለመይ ሓላኽ ኤነትረ ድሕልፍ እግሩ ወዲ ሓምቢር ብራሕ። Thank you ወዲ ሓምቢረይ፣ thank you ወዲ ሓምቢረይ፣ I love you so much። ጽንሕ ዝሚ እሺ እሺ ሞኒካ፣ እቲ ጊፍት ከምቲ ዝሪአኹሞ እዩ ዝመስል። እስኪ ኣዳምን ሄዋንን። መጀመርያ hi, how are you? Are you fine? ሄዋን ምስ በላ ኣብታ ገነት መፂኡ ኣይጠዓሞምን ደቂ ተባዕትዮ። ሓቂ ክንዛረብ ሕጂ፣ ሓቂ ክንዛረብ፣ ኣነ ጉድጓደይ ባዕለይ እየ ዝኣቱ። Hi ሄዋን, how are you? You look sexy ምስ በላ መፂኡ really? Are you serious ምስ በለቶ ዓይና ጠሊቕና ደቂ ሄዋን መዓረ ንሕና ዲያብሎሳት። ኣደ ኣኺ። እሺ ንቐፅል። እዞም ቆልዑ ሎሚ ብኸመይ ወይ ስለምንታይ ንቕጥቀጥ ከም ዝነበርና ኣይፈልጡን እንድዮም። ክንነግሮም እስከ። ቀስ ኢልካ እንተበሊዕካ፣ ቀልጢፍካ ወይ ሃርጎፍጎፍ ኢልካ እንተበሊዕካ፣ ካብ ዓቐን ንላዕሊ እንተበሊዕካ፣ እተቐረበልካ መግቢ እንተዘይወዲእካዮ፣ እናበላዕካ እንተተዛሪብካ፣ ምግቢ ወዲእካ ቢያትኻ ምስ ትልሕስ፣ ኣይበልዕን ኢልካ ምስ ትኣቢ፣ ንኣጋይሽ ዝተዳለወ ምግቢ ምስ ትበልዕ፣ ኣጋይሽ እናበልዑ ምስ ትጥምቶም፣ እናተሃረምካ ምስ ትበኪ፣ ምስ ተቐጥቀጥካ እንተዘይበኺኻ፣ What? ጭራሽ። ከይተሃረምካ ምብካይ ምስ ትጅምር፣ ኣብ እንዳ ጎረቤት ምስ ትበልዕ፣ እዚ ኩሉ ነገር ኢና ሓሊፍና ኣሕዋት። ናይ ቀደም ሰባት ትልቀቕ። እሺ ንቐፅል። ኣልኮል ዝሰትያ ኣዋልድ ሲ ግበረኒ ግበረኒ እየን ዝብላ። እዋይ በስመ ኣብ ወወልድ መንፈስ ቅዱስ ኣይትተባብዒ። ጓል እኳ ተሰትያ ከፍ ኣብ ስሪያ ትሸይጥ ትፈልጥ ዶ? ብሓቂ ጓል ተሰትያ ካካይ እውይ እውይ እውይ። ገና ስጋዕ ከምኡ ትሰትያ፣ ኣነ ስጋዕ ከምኡ ይሰትን እየ። ወይ ኣብ ወጥ ቢላትካ ክተቋርፃ ኣለካ ወይ ንፋስ ትህረብ ኣለካ። ግን ኣላታ ዓቐን እኮ ኣላታ ዓወትና መዓስ ኢኻ ውዕይ ኩሉ ፅቡቕቲ እያ። ካብኣ ሕልፍቲ ኢላ መፃወቲ ትኾን። ሓንቲ ትስዓኒ ኣብ ስዊዘርላንድ መሓዛና እንድያ። ኣነ የሩስን ኢና ሒዝናያ ከይድና ናብ ክለብ። ኩሉ ግዜ ክለብ ትኸይድ እታ ጓል፣ ሽማ ብዘየገድስ። ሕጂ ዘኪርኪ ኣለሽ። ሽዑ ሰትያ፣ ኩሉ ግዜ ትሰክር በቃ ጥረው እያ ሰትያ። እንዳ ጸለምቲ ነይሩ እቲ ክስታይ እቲ ክለብ። ኣነ የሩስን ከዓ ናበይ ኢና ከይድና ኣልኪ ሒዝናያ ማለት እዩ። ኩላትና ተሓዝና ኢና ከይድና። እሳ ሕጂ ኩሉ ግዜ ክሰቲ ከላ ኣይርድኣኒ እንታይ ትገብር። ሽዑ ደቂሳ ነይራ ኣብቲ ኩርሲ፣ ጉሽሊ ኢላ ደቂሳ ነይራ። እቲ ወዲ ምፅእ ኢሉ በቲ ጥቓ ኮፍ ኢሉ ደቂሳ ኣላ ግደፋ ትዕረፍ ኢሉ ጃኬት ኣውፅእ ኣቢሉ ናቱ ሽፍን ኣቢሉ ስዋ ሓስያ። ወይ እዘን ኣጓላት እዚአን ብጫ እስኪ ሓሳኹም ኮመንት ላገለፅኩም ናፅር እስኪ። እዩ ዝመስል። ኣነ ማርያም ዝመስል እንታይ ዓይነት ሲንግል ኮይነ። ትቕና መዳብል ኢኺ። ሲንግል ዘይኮንኪ። እንታይ? ኪንላ። ዳይመንድ ትቕና ልዕሊ ዓመት 2 ዓመት ሙሉእ ከረዳእኪ ዳብል ኮንኪ ሕልፍኪ ኣለኺ። ክንደይ ህይወት ሕልፍኪ ኣለኺ። ኣነ ግን ስጋብ ሕጂ ራእይኒ ኣብ ቅድሚ ካብዛ ሶሻል ሜድያ ካብ መፅእ እስና ስጋብ ሕጂ ሲንግል ኮን። መሕዘኒ። እሺ፣ ላስል። ካብ መሳርሕትኽን ብኣኽን ዝምሰጡ ሰባት መነ መን? ሰባት እኳ ዘኪርካኒ። ማይክል ጃክሰን። ቦብ ማርሊ። ሓመዶም ይቕለሎ። ኩላህና ነዊ ኢና። ኩላህና መወቲ ኢና። ሕራይ ደሓን ኣይትንባዕ፣ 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 ጸላኢኽን ይንባዕ፣ ጸላኢኽን ይንባዕ። ማይክል ጃክሰን ምሳኽን ሌላ ነይርዎ? ዋ፣ ሌላ ጥራሕ። ኣነ እንድሕር ድይብ ኢለ ጥብ። ፌንቲ። በቃ። ባዕሉ እቲ ጃክሰን። ማይክል ጃክሰን፣ ኣነ ዝገርመኒ ከማን ጠንቂ ማውትኡ፣ እዚ ንዓይ ክርኢ ክርኢ ድወድቆ ዝነበረ እሱ እዩ ኣብ ደይ ዕድሚኡ ወሲድዎ እምበር፣ ዓብዪ ኮነ እኮ ማይክል ጃክሰን። ኤፒሌፕሲ ጥሪሉ፣ እቲ ምውዳቕ ናትክን? ዋ፣ ቦብ ማርሊ ከዓ ድገደደ። ግን ቦብ ማርሊ ቁሩብ እቲ ጨጉሩ ይሕግዞ ነይሩ ክኸውን ይኽእል እዩ። ንዓኽን ክሰምዖሲ ማይክል ጃክሰንን ቦብ ማርሊንስ ይወድቁ ነይሮም እዩ እቲ ዛንታ። ምውዳቕ ጥራሕ። ይስጥሑ። ሆስፒታል ከይዶም ብኢንፊጅን እዮም ዝትስኡ። ክገርመካ፣ ኩሉ ግዜ ኮንሰርት ምሳይ ኣለዉ። ናተይ ኮንሰርት ተላ ማይክል ጃክሰን ተጣፊኡ ግድንሲ ምስኣስ ክህሉ ኣለኒ። ርግበ እንድሕር ሰሚዑ፣ ር ጥራሕ ምስ ሰምዐ፣ ርግበ ምዃኑ ዘይምዃኑ ከይፈልጥ ኣለኒ። ብርስ ብዙሕ ዝፅውዕ ሽማት ኣሎ። ርግኣት ኣሎ። ዋ። ወይ ዓፈና። ዴቭ ያኸ ገሪምዎ እኮ ቃሺ። ናፅል እስኪ። ኖ፣ ባሕሪ ኣይደልን እየ። እንድሕር ብሓይሊ ኮይኑ ግን ክንወስዶ ኢና። እንኳን ዶ ባሕሪ ሲ ንዓኻ እውን ተደልየሲ ኦሮሞ ክገብረካ እየ ብሓይሊ ዝብለካ ኣሎ። ርእስኻ ክወስዶ እየ ተደልየ ትብለካ ኣሎ። ኣፈወርቂ። ከመይ ጌርኪ በላ? ከመይ ጌርኪ ተመርዒኺ ኦሮሞ ክትገብርኒ በላ? ኣይዋ፣ እንዴት አድርገሽ ነው አግብተሽ ነው ወይ ኦሮሞ የምታረጊኝ? ኧረ ወደ ጭንቅላቱን ብዬ ነው ስፈልግማ። What? አባብዬ ንገረን፣ እኛ እኮ ባለ ጊዜ ነን። ንገረው። ሕና እዚ በዓል ግዜ ኢና ማለት እቲ ዘሎ መንግስቲ ናትና እዩ። ተደልየ ብርእስኻ ፈንፂሐ እምበር እንታይ ምርዓ ወዲ ምርዓ። ኣነ ኸዓ ጽቡቕ ገይረ ፈጭሐ ከብድኺ፣ ፈጭሐ ከብድኺ ባሕሪ ከእትወልኪ እየ በላ። ኣሹ ንገረኝ፣ ኣሹ ንገረኝ፣ ቶሎ በል። እኔ ደግሞ የእሱ ልጅ ነኝ፣ ዝም ብዬ እንዳልመስልሽ፣ ሆድሽን ቀድጄ ነው ባህር ውስጥ ለአሳ ምሰጥሽ እያለሽ ነው። ኧረ ከከብዶላ። የማን ልጅ ነኝ? የእሱ። ማን ነው እሱ? ኢሳያስ። ስማ፣ ስማ፣ እንደዚህ በለው። እንኳን እሱ አይደለም ዘመድ አዝማዶቹን ሰብስበ ብትመጣ እዚህ በእጃችን መዳፍ ናችሁ። እንደዚህ፣ እንደዚህ ያሳይና በመዳፋችን ውስጥ ናችሁ። ዋ፣ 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 ኣፈወርቂ እዚኣ ኣስከቢድ እያ። ዋ፣ ኣባልዮም። እንታይ ኢላ ሲ፣ ሕና ብዙሓት ኢና፣ ክንደይ ሚልዮናት ኢና። እዚኣ ከምዚኣ፣ እዚኣ ናትኩም ሲ፣ እዚኣ እያ፣ ከምዚኣ እያ። ተደሊና ክስታይ፣ እንድሕር ክስታይ ይብላ ደሓን። ሓንቲ ፍሊት ነሽሓት ሃመማ በላ። ሓንቲ እንታይ? ሓንቲ ፍሊት፣ ሓንቲ ፍሊት ንሽሓት ሃመማ በላ። ኦ መንግስቲ ማሎ ማሎ፣ ይሄ ሰውዬ ተዳፊሮ። ኧረ ንገረኝ። ኣስፋሕያ፣ ኣስፋሕያ። ኣስፋሕያ፣ ኮሳስኸላ እንዴ፣ ኮሳስኸላ እንዴ። ምን አለ መሰለሽ፣ ብዙ ዝንቦች አሉ፣ ሺህ የሚቆጠሩ ዝንቦች። አንድ ልክ እንደነሱ ፍሊት ግን እንደዚህ ፍሊት እንደዚህ ቢረጭባቸው ይጠፋሉ። ስለዚህ አዎ፣ ንገረው። ስለዚህ እናንተ እኔ ብዙ ፍሊት ነኝ፣ ዝንቦች እናንተ ናችሁ። ናችሁ እያለ ነው። ስለዚህ እናንተ ብዙ ዝንቦች ናችሁ። አብቹ ግን አንድ ለእናቱ ሺህ ለጠላቱ። ሴትየው ሌላ ካለች ነው እንጂ እኔ ዝንብ ነኝ፣ እናንተ ዝንቦች ብዙ ናችሁ። እኔ እኮ ቅድም ኦሮሞ ብዙ ህዝብ ነው፣ እናንተ ትንሽ ናችሁና ከፈለግን እንደዚህ አድርገን በክልል መጨፍለቅ እንችላለን ስለው እናንተ በብዛት ንገረው፣ ንገረው፣ ሰውዬ ንገረው። አብቹ ማለት አንድ ለእናቱ ሺህ ለጠላቱ። ስለዚህ በአንድ ነገር መጺና፣ ነገር መጺና፣ ኣፈወርቂ ትሰፍሐላ እዛ ጉዳይ። ትራንስሌሽን፣ ዋ። እንታይ ትብላላ መስለካ? ሕጂ ኸዓሲ ኣብይ ሲ፣ ተንኮለኛ እዩ። መላ ኣለዎ፣ መላ ኣለዎ። ኣየናይ ገይሩ ጣዕ ከም ዘብል፣ ኣየናይ ገይሩ ከም ዝወግእ ሲ፣ ኣለዎ መላ። ስኢሉ ከይመስለካ። ኣብቹ ኣባ መላ ማለት መላ ኣለዎ። ስኢልካ ኣይኮነን። ውሸቱን እኮ ኔትወርክ ጠፋ ብሎ ሊወጣ እኮ ነው። ተውና፣ ወዴት ልትሄድ ነው? እየሰማ ነው እንዴ? ይሰማል እኮ፣ እየሰማ ነው። ስለዚ ኣባ መላ እዩ። ኣብይ ሲ ንኢሳያስ እውን ሸዊድዎ እዩ። ዓሻ ኣይትኹን፣ ሰብ ኣይትእመን ትብለካ ኣላ። ኣነ ጽቡቅ ጌርክ በላ። ኣነ ምክትል ኢሳያስ በላ። የጠቅላይ ሚኒስትር ኢሳያስ ቀጥሎ እኔ ነኝ። አብቹ የለ ምን የለ መሀል አፍንጫውን አዲስ አበባ ውስጣ ውስጥ እያየው ነው እያለ ነው። እያየክ ነው። ማን ነው እየመራክ ያለው ታዲያ? አባቱ አሁን ኢሳያስ ነው፣ ኢሳያስ ነው። ወይ ኣፈወርቂ መርገም። እሺ፣ ንቐጽል እስኪ። እስከ እዚ እኒኣ ቪድዮ እስኪ ቀልጢፍካ ሳዕሲዕካ ኮፍ ክትብል ዝደለየት እያ ትመስል። ቀልጢፋ ሳዕሲዓ ኮፍ ክትብል። እሺ። እያ ኮይና ቸኪላ። እንታይ እዚ? ወይ ጉድ። እሺ፣ ንቐጽል እስኪ። ኣዴኻ ኣታ ቆልዓ ከይተምሲ ቀልጢፍካ ስዕ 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 ቢልካ ምጻእ ምስ ዝብለካ ቢላይክ። ነገረኛ ዝኾነት ሰብ እያ እዚኣ ኣሕዋት። ወይ ጉድ። እሺ፣ ንቐጽል እስኪ ናብ ቪድዮና። ሕጂ ንምሳሌ ሲ ወዲ 75 ዓመት ሲ ጓል 18 ዓመት ደስተይላንድ ውግእ እዩ። እወ። እሱ ውግእ ምስ ተፈጠሮ እዩ። እወ፣ እወ። ምኽንያቱ ንሳስ እላ ገንዘብ ክትወስድ ተዘይኮይናስ ክዳኑ ከውፅኦ ከሎስ ኣፍ ልብስ ጂኦግራፊ እዩ። እዚኣስ ክተንብቦ ድያ ክትሓቑፎ እያ? ሽግር እዩ። ግን ይደልዮ እሱ። እወ፣ ሕጂ ክትቀብጾ ኣለካ ማለት እንታይ ማለት እዩ? ነብስኻ ጽላእ ዘይኮነስ ዘይከውን ትቀብጾ ኢኻ። እወ፣ ትቀብጾ ሕጂ ሲ ኣለካ። ንኣምላኽ ሲ ክልተ ዓይኒ ብድሕሪት ግበረለይ ዶ ትብሎ ኢኻ? ኣይትብሎን። ኣየለን፣ ኖ። ኣብ እቲ ኢንስትራክሽን ናይ ህይወት የለን። የለን። እንታይ ኢኻ ትብል? ምስ ሞትኩ ኣይትረስዓኒ ኢኻ ትብል። በብእምነትና እወ። ኣይትረስዓኒ፣ ሕማቕ ኣይገብር ምሽ። ገሊኦም እንታይ ደልዩ መስለካስ ወዲ 70፣ ወዲ 80 ከሎስ ወዲ 20 ዓመት ዘሎ ኮይኑ ይስምዖ። እወ። ዋው፣ ዝበዓለ ሓደ ዕሽነት እዩ። ናይ ብሓቂ ዝጥዕመልካ ክትገብር። ዓዲ ማለት እኮ እወ፣ ዋላ እዚ ኣእጋሩ ሒዝዎ ከሎ ዘይርዳእ። እዚ ሕጂ ምልክታት እኮ እዩ። ተጸሊእኒ እዩ ዝብለካ፣ ግን ኣሪገ ይብለካን እዩ። ኣሪገ ይብለካ፣ እወ። ሕጂ ምሽካ ትኸይድ፣ ምኽንያቱ እንታይ ይብል ኣሎ ስለምንታይ ይተዓጻጸፍ ገጽካ? እወ፣ ዋላ ባዮሎጂ እንድሕር ከይድካ ሲ፣ ኣብ ናይ ባዮሎጂ ገለ፣ ስለምንታይ ይተዓጻጸፍ? ንስኻ እኮ ኣይኮንካን ትዓጽፎ፣ ግዜን ኩነታትን እዩ ዝዓጽፎ። ኣብዚ ምስኡ ዝኸይድ፣ ንኣብነት ሕጂ ጸጉሪ ምጽላም ኣሎ። ወድሓን እኮ እዩ፣ ክሳዕ 50ታት፣ 50 ዓርኪ በዓል 20 እዩ። 50። 50 ሕጂ የታልል እዩ። እወ። 30ን 40ን ይመስል እዩ። 60 ኣይትኽእልን ኢኻ ጨሪስካ። ምስ በዓል መን ኢኻ ትተዓራረኽ? ምስ በዓል 70፣ ምስ በዓል 80። ናብኡ ይደፍኣካ ንላዕሊ። ስለዚ ምጽላም ጸጉሪ ገለስ ቺንኳ እንተ ኮይንካ ከምኡ እንተጌርካ እኮ ጋና። ንስኻ ሕጂ ቀሊል ኣብነት እዩ ናትካ። እወ፣ እወ፣ ተፋኑ። ሓራም ስለ ዝኾነ ዲኻ ደይትገብር ወይስ ከመይ እዩ? ኖ፣ ኖ፣ ሓራም ስለ ዘይኮነሲ፣ ክሕሱ ስለ ዝውዕልሲ፣ ብኽልተ ክትሕሱስ ጌጋ እዩ። ብጨጉርኻ ክትሕሱ ወይ እቲ ተታልሎ ዘላ ዘይኣኽለካ፣ በዚ ኸዓ። ወ ሰብ ክተሐጉስ ትሕሱ እንተኻ። ፈቲንካሉ ትፈልጥ ዶ ወዲ ጀበሊ? ጨሪሸ። ኖ፣ ኖ፣ ጨሪሸ እምበር። የፍርሃኒ ከማን። እንታይ ኮይኑ ይስምዓኒ መስለካ? ከምዚ ዝኽሕድ ዘለኹ ገለ፣ ንተፈጥሮ ዝኽሕዶ ዘለኹ። እዋ፣ ገርመካ፣ ወይ ገለ ከሕምመካ ክእል። ክኢላታት ስነ ኣእምሮ ከምዚ ይብሉ፣ እቲ ብደቀቕቲ ነገራት ልዕሊ ዓቐን ሰሓቕ ዘብዝሕ ሰብ ውሽጡ ብጽምዋ ተበሊዑ ኣሎ ማለት እዩ። እቲ ብሓይሊ እምብዛ ድቃስ ዘብዝሕ ሰብ ውሽጡ ሕዙን ኣሎ ማለት እዩ። እቲ ውሑድ ዝዛረብ ግን ከኣ ኣዝዩ ቅልጡፍ ሰብ ውሽጡ ዝኸበዶ ምስጢር ኣለዎ ማለት እዩ። እቲ ክነብዕ ዝጽገም ውሽጡ ደኺሙ ኣሎ ማለት እዩ። እቲ ብዘይ ኣገባብ ካብ ንቡር ንላዕሊ ዝበልዕ ሰብ ውሽጡ ጭኑቕ ኣሎ ማለት እዩ። እቲ ብቐሊሉ ዝነብዕ ሰብ ውሽጡ ንጹህን ተተንካፍን እዩ ማለት እዩ። እቲ ብቐሊሉ ዝቑጣዕን ሕርቕ ሕርቕ ዝብል ሰብ ውሽጡ ፍቕሪ ደልዩ ኣሎ ማለት እዩ። ሰባት ስምዒቶም ተገንዚብካ ክትፍውሶም ምኽኣል ጥበብ ይሓትት እሞ ነስተውዕል። ኣብ ምንታይ ኩነታት ኣለዉ ነቶም ሰባት ብምስትውዓል ክንሕግዞም። ዝኾነ እታ ጓል ነቲ ናይ ዓለምና ቢልየነር ኢንተርቪው እናገበረትሉ ንቢል ጌትስ ማለት እዩ፣ እንታይ ትብሎ? ምንጪ ሃብትኻሲ እንታይ እዩ? እቲ ምስጢር ሃብትኻስ እንታይ እዩ? ክንፈልጦ ደሊና ኣለና ኢላቶ። ቢል ጌትስ ትቕብል ኣቢሉ እንታይ ኢልዋ? ኣብዚ ወረቐት ኢልዋ፣ ወረቐት ነይሩ ታሕቲ፣ ፒሮ ኸዓ ሒዛ ነይራ። ደስ ዝበለኪ መጠን ገንዘብ ኣብዚ ወረቐት ጸሓፊ ኢልዋ። እንታይ ኢላ ተወሳኸ? ኣነ እኮ ብዝሒ ቁጽሪ ሃብትኻስ ክንደይ እዩ ኣይኮንኩን ኢለካ፣ ምስጢር ሃብትኻስ እንታይ እዩ እየ ዝብለካ ዘለኹ ኢላቶ። ሽዑ ትቕብል ኣቢሉ እንታይ ኢልዋ ቢል ጌትስ? ርኢኺ፣ ዝተዋህበኪ ዕድል ኣይተጠቀምኩሉን። ኣብዚ ወረቐት ጸሓፍዮ ዝበልኩኺ መጠን ገንዘብ ክህበኪ እየ ሓሲበ። ኣነ ምስጢር ሃብተይ እንታይ እዩ ተደኣ ኢልክኒ፣ ዝረኸብክዎ ዕድል ስለ ዝጥቀመሉ እየ ኢልዋ። እስኺ ድማ ዝተዋህበኪ ዕድል ኣይተጠቀምኩሉን። ዕድል ኣብ ዙርያና፣ ኣብ ከባቢና፣ ኣብ ጥቓና ኩሉ ግዜ ምስ ዞር እዮም። ካባና ዘድሊ ዓይንኻ ምኽፋት ጥራይ እዩ። ስለዚ ዝረኸብክዎ ዕድል ይጥቀም ስለ ዝነበርኩ እየ ኣብዚ ደረጃ ሃብቲ በጺሐ ክብል መሊስላ ትብል ጽሕፍቲ ኣንቢበ። እስኪ ኣሕዋት ናይ መጨረሻ ቪድዮና ክኾን ደሞ እስኪ ኣብዚ እኒኣ ብጣዕሚ ዘሐጉሰካ እንኳዕ ኣሐጉሰኪ ሓፍተይ ይብለና ኣሎ። እስኪ እታ ቪድዮ ሪናያ ንመለስ። ትማሊ ካብ ካንሰር ነፃ ተባሂለ። ዋው፣ ኮንግራቹሌሽን። እሰይ። ወዲ ሓሚድ፣ ኣቲ እንታይ ዳንዳ ኣቶ ኩዳ፣ መን ሓሪሳ? መን ሓሪሳ? መን ሓሪሳ? ወዲ ሓሚድ። እወ፣ ወዲ ሓሚድ ረኣዮ፣ መፅዩ። ብቻ እስኪ ናይዛ ሓፍትና ብጣዕሚ፣ ብጣዕሚ ደስ ዝብል፣ ሕሰብዎ እሞ ካንሰር ላክል ሕማም ነፃ ክትበሃል ተላ ብጣዕሚ ደስ በሃሊ እዩ እሞ እስኪ ሓሳብኩም ስለዛ ሓፍትና ሓሳብኩም ኮመንት ላገለፅኩም ኣሕዋት። ኣወል ኢልዎ መንግስቲ ኢልዎ ኣወል ውልቀ ሰብ እያ ግደፉና። ዋዕ ተራ ዩቱበር እዩ ከማኹም። ዋዕ ስልኩም እዚ ኣወል ኢልዎ ገለ መለ ተጋጊ ኣወል ዝገበሮ ኣብ ጌጋ ሸኺልኩም ቀኑ ኣብ ጌጋ ጌጋ ዓብይ ጌጋ። ዓዲግራት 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 ኢልኩም ዓዲግራት እልልልል ኢልኩም ጃስማ ጥራሕ ሪኢኹም ሽዑ በይ ኮይና ጾረና መፅያ ካብ ጾረና ከዓ ኣስመራ ፓላስ መፅያ ሓቢርና። ሕጂ መንግስቲ ኤርትራ ዲኹም ሓሳብ ክትብልዎ? ተዋሪድኩም ኣዋሪድኩምና ኢኹም። ስፍፍ ኣብልዎ። ዋ፣ ስፍፍ። እዚ ናይ ኣባ ተክለ ሃይማኖት ዓብዪ ጌጋ ነሩ። ንዑ ክንእርም ንሕና ክንደይ ተካል ቀኒና። ድሕሪኡ ከምዚ ማለት ሓፊርና ተሰዊርና። ሕጂ ኸዓ ከምዚ ኣነ ይገድፈኩም እየ። ስነ ስርዓት ጎሩ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተስመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።